ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንግስቲ ክልል ኣምሓራ በቲ ኣብ ራያ ኣጋጢሙ ዘሎ ኩነታት ብዝምልከት ኣውፂእዎ ዘሎ መግለጺ፣ ዓለም ለኻዊ ማዕከን ገንዘብ ብዛዕባ ቆጠባ ሃገራት ቀርኒ ኣፍሪቃ ኣውፂእዎ ዘሎ ጸብጻብ፣ ኣሜሪካን ሕብረት ኤውሮጳን ኣብ ልዕሊ ኢራን ተወሳኺ እገዳ ንምግባር ገምጋም የካይዳ ምህላወንን፣ ሩስያ ኣብ ልዕሊ ዩክሬን ኩናት ካብ እትጅምር ህይወቶም ዝሰኣኑ ብዝሒ ቁጽሪ ወተሃደራታ ዝምልከት ወፂኡ ዘሎ ሓድሽ ሓበሬታን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ምስቲ ምስ ክልል ኣምሓራን ትግራይን ዘዳውብ ከባቢታት ተፈጢሩ ዘሎ ኩነታት ብዝተሓዝ፣ ክልላዊ መንግስቲ ክልል ኣምሓራ ህወሓት ስምምዕ ፕሪቶርያ ብምጥሓስ ኣብ ልዕሊ ህዝበይ ራብዓይ ዙርያ ውግእ የካይድ ኣሎ ክብል ከሲሱ። መንግስቲ ክልል ኣምሓራ ኣብ ዘውፅኦ መግለጺ፣ ካብ ናይ ትማሊ ታሪኻዊ ጌጋ ክመሃር ዘይከኣለ ህወሓት ንውዕል ፕሪቶርያ ሙሉእ ብሙሉእ ጥሒሱ ንራብዓይ ግዜኡ ንህዝብና ወሪሩ ኣሎ ኢሉ። እቲ ክልል ነዚ ዝገለጸ ካብ መወዳእታ ዝሓለፈ ሰሙን ጀሚሩ ኣብ ከባቢታት ራያ ኣላማጣ ንመዓልታት ዝጸንሐ ውግእ ድሕሪ ምክያዱን ሰራዊት ፈደራልን ፖሊስን ናብ ከተማታት ኣላማጣ ከም ዝኣተውን እቶም ብክልል ኣምሓራ ተመዚዞም ነቲ ከባቢ ከመሓድሩ ዝጸንሑ ሰበ ስልጣን ድማ ናብ ቆቦ ሃዲሞም ሓይልታት ትግራይ ነቲ ከባቢ ከቢቦሞ ኣለዉ ዝብል ሓበሬታ ድሕሪ ምውፅኡ እዩ። መንግስቲ ክልል ኣምሓራ ኣብ መግለጺኡ፣ መንግስቲ ፈደራል ማሕበረሰብ ዓለምን ነቲ ናይ ህወሓት ስጉምቲ ደው ከብል ጻውዒት እዩ ኣቕሪቡ ዘሎ። ትማሊ መግለጺ ሂቡ ዝነበረ ምክትል ፕሬዚደንት ግዜያዊ ምምሕዳር ክልል ትግራይ ጀነራል ታደሰ ወረደ ብዛዕባ እቲ ኣብ ከባቢታት ደቡብ ራያ ዝተፈጥረ ኩነታት ምስ መንግስቲ ፈደራል ከም ዝተዘራረቡ ክሕብር እንከሎ፣ ነቲ ኣብ እዋን ኩናት ኣብ ትሕቲ ምምሕዳር ክልል ኣምሓራ ዝኣተወ ከባቢታት ብሓይሊ ናይ ምሓዝ መደብ ከም ዘይብሎም ብምሕባር፣ እቲ ላዕለዋይ ሓላፊ ጸጥታ ክልል ትግራይ ኣብ ኣላማጣን ኮረምን ዝነበረ ምምሕዳር ኣምሓራን ጸጥትኡን ከም ዝፈረሰን ኣብዚ እዋን እዚ እቲ ከባቢ ኣብ ትሕቲ ሰራዊት ፈደራልን ፈደራል ፖሊስን ከም ዝርከብ ይገሊጹ ነይሩ። ነቶም ነቲ ቦታታት ተቖጻጺሮም ዝጸንሑ ዕጡቓት ኣምሓራ ዕጥቆም ናይ ምውራድን ናይ ምግልጋስን ሓላፍነት ናይ ፈደራል መንግስቲ ምዃኑ እውን ታደሰ ወረደ ኣብሪሁ ነይሩ እዩ። ንሱ ወሲኹ፣ ብመሰረት ውዕል ፕሪቶርያ ካብ መረበቱ ዝተፈናቐለ ብሚልዮናት ዝግመት ህዝቢ ትግራይ ናብ ከባቢኡ ኣብ ዝምለሰሉ ኩነት ምስ ፈደራል መንግስቲ ይስራሕ ምህላው ሓቢሩ። ህዝቢ ዝተወደበ መንገዲ ዝምለሰሉ ውሑስ ኩነታት ምስ ተረጋገጸ ንዑ ዝምልከት መግለጽን ሓበሬታ ክህቡ ምዃኖም እቲ ጀነራል ቃል ኣትዩሎ። ክሳብ ሕጂ ምስ ፈደራል መንግስቲ ዘለና ምርድዳእ ጽቡቕ እዩ፣ ኣብ ሕቶ ዝኣቱ ኣይኮነን። እቲ ሓደ ስራሕ እውን ከምዚ ዓይነት ሽግር ከጋጥም እንከሎ እናተዘራረብካ ነቲ ሽግር እናፈታሕኻ ምኻድ እዩ። ትማሊ እቲ ኩነታት ካብ ዝፍጠር እውን ክሳብ ሎሚ እናተዘራረብና ኢና ዘለና፣ ዘይምርድዳእ ከይህሉ እውን ንጥንቃቕ ኢና ክብል እዩ ሓቢሩ። ነቲ ስምምዕ ተፈጻሚ ንምግባር ከኣ ህዝቢ ናብ መረበቱ ምምላሱ፣ ኣብ መሬት ትግራይ ተመስሪቱ ዝጸንሐ ምምሕዳራት መሓውር ሰራሕተኛ መንግስቲን ስርዓት ፍትሕን ክፈርስ ኣብ ስምምዕ ዝተበጽሐ እውን ገሊጹ ኣሎ። ከምኡ እውን ኣብቲ ከባቢ ዝጸንሑ ብጀካ ሰራዊት ምክልኻል ሃገር ሓይልታት ጸጥታ ክልል ኣምሓራ ካብቲ ቦታ ክወጹ ተወሲኑ ከም ዘሎ እውን ገሊጹ እዩ። መንግስቲ ክልል ኣምሓራ ግን ህወሓት ወሪሩኒ ብምባል ማሕበረሰብ ዓለምን መንግስቲ ፈደራልን ስጉምቲ ክወስድ ጻውዒት ብምቕራብ እዩ ናይ ተቃውሞ መግለጺ ሂቡ ዘሎ። ኣብ ሕዳር 2022 ዝተፈረመ ስምምዕ ሰላም ፕሪቶርያ ካብ ሓይልታት ፈደራል ወጻኢ ዝኾኑ ሓይልታት ካብ ክልል ትግራይ ክወጹ ዝጠልብ እዩ። እንተኾነ ኣብ ግብሪ ዘይምፍጻሙ ተፈናቐልቲ ናብቲ ክሳብ ሎሚ ኣብ ትሕቲ ሰብ መዚ ክልል ኣምሓራ ዝርከብ ሰፊሕ ከባቢታት ክምለሱ ዘይምኽኣሎም ንመራሕቲ ትግራይ ዓቢ ፖለቲካውን ማሕበራውን ብድሆ ኮይኑ እዩ ጸኒሑ። ኣብ መንጎ ክልላት ኣምሓራን ትግራይን ዘሰሓሕቡ ሰፋሕቲ ከባቢታት ንክልቲኦም ክልላት ዓቢ ስክፍታ ዝፈጥር እዩ ነይሩ። መሰረት ውዕል ፕሪቶርያ ድማ ክፍታሕ ዝብል ትጽቢት እኳ እንተነበረ ዛጊት ነባሪ ፍታሕ ከይረኸበ እዩ ጸኒሑ። ዛጊት ካብቲ ከባቢ ዝተመዛበለ ልዕሊ 1 ሚልዮን ህዝቢ ናብ መረበቱ ዘይተመልሰ ኮይኑ ኣብቶም ግዝኣታት ናይ ህዝቢ ኣሰፋፍራ ለውጢ ንምግባር ምንቅስቓሳት ይግበር ከም ዘሎ ግዜያዊ ምምሕዳር ክልል ትግራይ ክኸስስ ጸኒሑ እዩ። ዓለም ለኻዊ ማዕከን ገንዘብ ዓለም ወይ IMF ዝበዝሓ ካብ ሃገራት ቀርኒ ኣፍሪቃ ቆጠበን ዝመጽእ ዘሎ ዓመተ 2024 ዕብየት ከም ዘርኢ ኣብ ዘውፅኦ ጸብጻብ ገሊጹ። ኣብቲ እቲ ትካል ሎሚ ኣውፂእዎ ዘሎ ዓመታዊ ጸብጻብ ኣብዚ ዓመት ዕብየት ቆጠባ ኢትዮጵያ ናብ 6.2 ሚእታዊት ክዓርግ ምዃኑን ዝመጽእ ዓመተ 2025 ድማ ናብ 6.3 ክድይብ ምዃኑን ይገሊጹ። ብጀካ ናይ ኢትዮጵያ ዓለም ለኻዊ ማዕከን ገንዘብ ናይ ኬንያ ቆጠባ ካብ ናይ ሎም ዓመት 5 ሚእታዊት ዝመጽእ ዓመት 5.3 ሚእታዊት ክዓርግ ምዃኑ፣ ናይ ሶማል ካብ 3.7 ሚእታዊት ናይ ሎም ዓመት ናብ 3.9 ሚእታዊት ዝመጽእ ዓመት ክድይብ ምዃኑ፣ ናይ ደቡብ ሱዳን ቆጠባ ሎም ዓመት ካብ ዘርእዮ ዘሎ 5.6 ሚእታዊት ናብ 6.8 ሚእታዊት ክብ ክብል ምዃኑ፣ ናይ ጅቡቲ ድማ ካብ ናይ ሎም ዓመት 6.5 ሚእታዊት ኣብ 2025 ናብ 6 ሚእታዊት ክወርድ ምዃኑ ብምግላጽ እዩ እቲ ትካል ጸብጻብ ዘርጊሑ ዘሎ። ብዛዕባ ኤርትራ ድማ ሓበሬታ ንምርካብ ገደባት ኣሎ ብምባል እኹል ሓበሬታ ከም ዘይብሉን በዚ ምኽንያት ድማ ጸብጻብ ከም ዘይዘርግሐን ከምዘስርሕን እዩ ገሊጹ ዘሎ። ከም ዝፍለጥ IMF ቅድሚ ሕጂ ኣብ 2021 ናይ ኤርትራ ቆጠባ ካብ 2022 ክሳብ 2026 ኣብ ዘሎ ዓመታት ናይ 4.8 ሚእታዊት ዕብየት ከርኢ እዩ ክብል ገሊጹ ነይሩ እዩ። እቲ ትካል ኣብቲ ሽዑ ኣውጺእዎ ዝነበረ ዓመታዊ ጸብጻብ ኣብ 2026 ናይ ኤርትራ ቆጠባ ናብ 3.9 ሚእታዊት ከም ዝወርድ እውን ተነቢዩ ነይሩ እዩ። ይኹን እምበር እዚ ትካል ሕጂ ኣውጺእዎ ኣብ ዘሎ መግለጺ ካብ ኤርትራ እኹል ዳታ ንምርካብ ኣይተኻእለን ብምባል እዩ ብዛዕባ ቆጠባ ኤርትራ ኣመልኪቱ ትንቢታቱ ዘይሃበ ዘሎ። ኣብታ ፖለቲካውን ቆጠባውን ቅልውላዋት ከምኡ ድማ ኲናት እትሳቐ ዘላ ሱዳን ድማ ቆጠባኣ ሎሚ ዓመት ናብ ኣሉታ 4.2 ሚእታዊት ክወርድ እዩ ድሕሪ ምባል ዝመጽእ ዓመት ግን ቆጠባ ናብ 5.4 ሚእታዊት ክድይብ ተስፋታት ከም ዘሎ ገሊጹ ኣሎ። ኣብ ኲናት ዩክሬን ዝሞቱ ወተሃደራት ሩስያ ልዕሊ 50,000 ከም ዝበጽሐ BBC ኣረጋጊጹ። ኣብቲ ንልዕሊ 2 ዓመታት ኣቑጺሩ ዘሎ ኲናት ሞት ወተሃደራት ሩስያ ምስ ናይ ዝሓለፈ ዓመት ብምንጽጻር ኣብዘን ዳሕረዎት 12 ኣዋርሕ ብ25 ሚእታዊት ከም ዝወሰኸ ክፍለጥ ተኻኢሉ ኣሎ። ማዕከን ዜና BBC ከምኡ ድማ ናጻ ዝኾነ ሜድያ ሜድያ ዞናን ወለንተኛታትን ካብቲ ኲናት ኣብ ለካቲት 2022 ዝጀመረሉ ኣትሒዞም ቁጽሪ ሞት ወተሃደራት ሩስያ ክቖጽሩ ጸኒሖም እዮም። ኣብ መቓብር ሓርበኛታት ዝተቐብሩ ሓደሽቲ ሬሳ ወተሃደራት ኣስማቶም ክፍለጥ እውን ሓጋዚ እዩ ነይሩ። እቲ ቁጽሪ ሞት ወተሃደራት ሩስያ ኣብ ምምዝጋብ ዝጸንሐ ጉጅለ ሓበሬታታት ካብ ሰብ መዚ፣ ጋዜጣታትን ማሕበራዊ ሜድያን እውን ይእክብ እዩ። ኣብቲ ዳሕረዋይ 12 ኣዋርሕ ሩስያ ዝያዳ ናብ ውሽጢ ዩክሬን ኣትያ ክተጥቅዕ ኣብ ዝፈተነትሉ ቁጽሪ ሞት ወተሃደራት ሩስያ ናብ 27,300 ክብ ክብል ከም ዝኸኣለ እቲ ዝተኻየደ ጸብጻብ የርኢ። ሩስያ ነዚ ኲናት ካብ ዝጅምር 50,000 ወተሃደራታ ህይወቶም ስኢኖም ዝብል ጸብጻብ ብዝምልከት መልሲ ካብ ምሃብ ተቖጢባ እያ። መንግስቲ ሩስያ ኣብ መስከረም 2022 ኣብቲ ኲናት ዝሞቱ ወተሃደራት እኳ ብወግዒ ገሊጹ እንተነበረ፣ BBC ኣረጋጊጽዎ ዘሎ ቁጽሪ ግን ካብቲ ሽዑ ዝተነግረ ብሸሞንተ ዕጽፊ ዝዛይድ እዩ። እዚ 50,000 ዝብል ዝተረጋገጸ እኳ እንተኾነ፣ እቲ ቁጽሪ ካብዚ ኣዝዩ ክልዕል ከም ዝኽእል ግምታት ኣሎ። እቲ ማዕከን ኣብ ዝገበሮ ምጽራይ፣ ኣብቲ ሩስያ ተቖጻጺራቶ ዘላ ምብራቕ ዩክሬን ዘጋጠመ ሞት ሩስያውያን ምልሻታት ኣየጠቓልልን እዩ። ዩክሬን እውን እንተኾነት ኣብዚ ኲናት ዘጋጥማ ዘሎ ከሳራ ብዕሊ ኣይትገልጽን እያ ዘላ። ፕሬዚደንት ዩክሬን ቮሎዲሚር ዘለንስኪ ኣብ ዝሓለፈ ወርሒ ለካቲት ሂብዎ ኣብ ዝነበረ ጸብጻብ፣ ኣብ ውሽጢ 2 ዓመታት ሞት 31,000 ወተሃደራት ዩክሬን ከም ዝተመዝገበ ገሊጹ ነይሩ እዩ። እንተኾነ፣ ካብ ስለያ ኣሜሪካ ብዝተረኽበ ሓበሬታ፣ እቲ ሞት ካብ ዝተባህለ ዝልዕል ምዃኑ እዩ ዝፍለጥ። ኣሜሪካን ሕብረት ኤውሮጳን ድሕሪ እቲ ኣብ ልዕሊ እስራኤል ዝተፈጸመ ናይ ኢራን መጥቃዕቲ ኣብ ልዕሊ ኢራን ተወሳኺ እገዳ ንምንባር ይሸባሸባ ምህላወን ተገሊጹ። ሚኒስተር ካዝና ኣሜሪካ ጄኔት የለን ኣብ ዝቕጽሉ መዓልታት ስጉምቲ ክንወስድ ኢና ክትብል እንከላ፣ ሓላፊ ፖሊሲ ጉዳያት ወጻኢ ሕብረት ኤውሮጳ ጆሴፍ ቦሬል ድማ ሕብረት ኤውሮጳ እውን ኣብ ልዕሊ ኢራን እገዳ ንምግባር ይሰርሕ ከም ዘሎ እዩ ገሊጹ። እስራኤል ነተን ቀንዲ መሓዙታ ዝኾና ኣሜሪካን ሃገራት ሕብረት ኤውሮጳን ኣብ ልዕሊ ፕሮግራም ሚሳይል ኢራን እገዳ ክገብራ እያ ክትሓትት ጸኒሓ። ውድብ ሕቡራት ሃገራት ኣብ ልዕሊ ፕሮግራም ሚሳይል ኢራን ዘጽንሖ እገዳ ኣብ ዝሓለፈ ወርሒ ጥቅምቲ ኣኽቲሙ እዩ። ተንተንቲ ፖለቲካ እዚ እገዳ ንፕሮግራም ኒውክለር ኢራን ንምግታእ ኣብ ትግባረ ዝጸንሐ ምዃኑ እዮም ዝገልጹ። ኣሜሪካ፣ ሕብረት ኤውሮጳን ዓባይ ብሪጣንያን ሓዊሱ ሓያሎ ሃገራት ድማ ቅድሚ ሕጂ ኣብ ልዕሊ ዝተፈላለየ ጽላታት ናይ ኢራን እገዳ ኣንቢራ ምንባረን ይፍለጥ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።